ተኸባሪ ሰብ ምዃን ወይ ዕዉት ምዃን ወይ ተሰማዒ ሰብ ክኸውን ዘይደሊ ሰብ መቸም የለን። ካብዚ ኩሉ፣ ኣብዚ ኩሉ ክትህሉ ተኾይንካ ግን ዝኾነ ሒዝካዮ ትመጽእ ባህሪ ክህልወካ ኣለዎ ወይ ዝኾነ ቢልድ ዝገበርካዮ ገጸ ባህሪ ክህልወካ ኣለዎ። እንተዘይኪኑ በዞም ዝበልናዮም ዘይክትዕወተሎም ትኽእል ኢኻ። በዞም ኩሎም ነገራት ተኸቢብና ወይ ከዓ ዕዉታት ኮይና ወይ ከዓ ሕጉሳት ኮይና ክንነብረሎም ንኽእል ሒዝናዮም ንመጽእ ገጸ ባህሪ ኣለውና። እንታይ እንታይ ይመስሉ ንብል ኣብዚ ናይ ሎማዓንቲ ክንሪኦም ኢና ማለት እዩ። ቅድሚ ሕጂ ዘይረኣኹምኒ ሰባት እንድሕር ኮንኩም ሽመይ ናሆም ይበሃል። ኣብ ዩቱብ መሃርን ጠቓምን ደሊኹም ትመጹ ሰባት እንድሕር ኮንኩም እዚ ቻነል እዚ ሓደ ካብኣቶም ስለ ዝኾነ ሳብስክራይብ ጌርኩም ፋሚሊ ናይቲ ቻነል ኩኑ ማለት እዩ። ናብ ናይ ሎማዓንቲ ቪድዮ ክንኣቱ ኢና። መጀመርያ ክንሪኦ ሓሲበ ዘለኹ ነዞም ኩሎም ዝጸናሕኩ ክሕግዘና ድኽእል እንድሕር ሃልዩ ዝኾነ ሰብ ዲስሪስፔክት ክገብረና ክንጽበ የብልናን። ምናልባት እንድሕር ርኢኹም ሃሊኹም ሲ ብንኣሽቱና ዲና ወይ ምስ ስድራና ከለና ዲና ሒዝናዮም ንመጽእ ነገር እንድሕር ሃልዩ ንሕና ንሰባት ከነኽብር ደኣ እምበር ሰባት ከመይ ገይሮም ከኽብሩና ኣለዎም ድብል ኣይተማሃርናን ወይ ኣይተነገረናን። እንታይ ደኣሉ ካባኻ ድዓቢ ሰብ ከተኽብር ኣለካ። ተዘይኪኑ ሰብ ድማ ንዓኻ ከመይ ገይሩ ከኽብረካ ከም ዘለዎ ዝነገረና ሰብ የለን። ኣብ ትምህርቲ ክኸውን ይኽእል እዩ ወይ ከዓ ኣብ ስድራና ኣብ ገዛና ክኸውን ይኽእል እዩ። እንታይ ደኣሉ ሰባት ግን ከነኽብር ከም ዘለና ጥራሕ እዩ ተነጊርና። በዚ ምኽንያት ድማ ኣብ ሰዓት እዚ ከም ኤርትራዊ እንድሕር ሪኢኹምስ ኣብ ዝኸድካ ከይድካ ቅድሚ ሕጂ ዝበሃልና ዝነበረ ጀጋኑ ወይ ንፉዓት እዮም ኤርትራውያን ናይ ስራሕ ሰባት እዮም ዝበሃል ዝነበረ እሱ ተሪፉ ኤርትራውያን ነንሕዶም እንድዮም ዝበኣሱ ዝባልዑ ኣይከባበሩን እዮም ይነሓቑ እዮም ዝበሃል ሽም ጥራሕ እዩ ዘለና። ክንገብሮ ዘለና ነገር እንድሕር ሃልዩ ግን ሰባት ንዓና ከኽብሩና ከም ዘለዎም ከነርእዮም ኣለና። ከምዚ ክብል ከለኹ ብሓይሊ ኣይኮነን ብገለ ኣይኮነን። እንታይ ደኣሉ በዚ ዘለና ዓቕሚ ምስ ሰባት ዘለና ኣዘራርባ ክኸውን ይኽእል እዩ ወይ ንነብስና ዘለና ክብሪ ካባና ስለ ዝጅምር። ምኽንያቱ ንሕና ንነብስና ስለ ዘየኽቢርና ሰባት ከኽብሩና ኣይክእሉን እዮም። ንገዛእ ነብስና ዘለና ቫልዩ ንሰባት ከነርኢ ተዘይክኢልና ሰባት ንዓና ዘለና ቫልዩ ኣየርእዩናን እዮም። ከም ሕብረተሰብ ዝተሃሰናዮ ነገር እንድሕር ሃልዩ ካብ ኣተዓባብያና ኣብ ዝኸድኩም ከይድኩም ሲ ሓደ ኤርትራዊ ምስ ኤርትራዊ ክበኣስ ደኣ እምበር ሓደ ኤርትራዊ ምስ ካልእ ሕብረተሰብ ክበኣስ ኣይትርእዮን ኢኻ ወይ የሕሊፉ ክወሃብ ኣይትርእዮን ኢኻ። ከም ሕብረተሰብ ኢና ንሪኦ ዘለና። ከም ገዛእ ነብስኻ ግን ከም ብግልኻ ከም ፐርሰናል ከም ንኾን ክሪኦ ከለኹ ግን መጀመርያ ብገዛእ ነብሰይ ክጅምር ኣለኒ። ብዝተኻለኩም መጠን ንገዛእ ነብስኹም ዘለኩም ክብሪ ዝኾነ ሰብ ዲስሪስፔክት ክገብረኩም የብሉን። እቲ ቀዳማይ ነዚ ይመስል። ከም ካልኣይ ክንሪኦ ሓሲበ ዘለኹ ድማ ብገዛእ ነብስኻ ወይ ከዓ ብማንነትካ ክትሓፍር የብልካን። ዕዉት ሰብ ክትከውን እንድሕር ኬንካ ብመንነትካ ክትሓፍር የብልካን። ንሕና ግን መብዛሕትኡ ግዜ ንኽተሎ ነገር እንድሕር ሃልዩ እቲ ሒዝናዮ ንመጽእ መንነትና ክኸውን ይኽእል እዩ። ኣብ ደገ ምስ ወጻና ወይ ከዓ ምስ ዝኾነ ሰብ ክንዛረብ ከለና ብመንነትና ወይ ከዓ ብሒዝናዮ ንመጽእ ድሕረ ባይታና ብኡ ንሓፍር። ዘለና ማንነት ንኣብነት ካብ ድኻታት ሰብ ድመጹ ሰባት፣ ካብ ድኻ ስድራ ድመጹ ወይ ካብ ሶፍት ሸቂጦም ዝዓበዩ ሰባት ወይ ኣብ ጎደና ሸቂጦም ዝዓበዩ ሰባት ኩሎም ማለት ኣይኮነን። Don't get me wrong። ገለ ገለ ግን ኣለዉ በቲ ሒዞሞ ድመጹ ኣብ ደገ ምሽቃጥ ወይ ካብ ድኻ ስድራ ምውላድ ገለ ድሓፍሩ ሰባት ኣለዉ፣ ብኡ ድሽቁረሩ ሰባት ኣለዉ፣ ወይ ኣብ እኩብ ሰብ መንነቶም ኣፍ ልቦም ነፊሖም ክዕልሉ ዘይክእሉ ሰባት ኣለዉ። To be honest ካብ ከምዚ ነገር ክንወጽእ ኣለና። ክሪኦ ከለኹ ምስ ግዜ ዝተምሃርኩ፣ ምስ ግዜ ማቹር እናኾንኩ ክመጽእ ከለኹ ዝተምሃርኩ ነገር እንድሕር ሃልዩ ብማንነተይ ክፈርሕ የብለይን፣ ብማንነተይ ክኾርዕ ደኣ እምበር ክሓፍር የብለይን። ንስኹም ድማ እንተኾንኩም በቲ ሒዝኩሞ ትመጹ ማንነት ብኡ ክትሓፍሩ የብልኩምን። ናይ ቢል ጌትስ ኣበሃህላ ኣሎ። ናይ ቢል ጌትስ ድዩ? ያ፣ ናይ ቢል ጌትስ ኣበሃህላ ኣሎ። ካብ ድኻ ስድራ ቤት ምውላድ ጸገም ዝበሃል የብሉን። ምርጫኻ ኣይኮነን ወይ ዕጫኻ ተዘይኮይኑ። ድኻ ኮይንካ ምሟት ግን ዕጫኻ እዩ። I mean ምርጫኻ እዩ። ንስኹም ድማ እቲ ሒዝኩሞ ትመጹ ማንነት ኣይትሕፈርሉ። ኣይቅየርን እዩ እዚ ኦብቪየስሊ። ኣነ ብኡ ኢግኖር ስለ ዝገበርኩኻ ወይ ጃጅ ስለ ዝገበርኩኻ ትቕይሮ ማለት ኣይኮነን። ኩርዓሉ ንዕኡ። ማንነትካ ተዘይኮሪዕኻ ኣብ ዝኸድካዮ ከይድካ ድንን ኢኻ ትብል። ኣፍ ልብኻ ነፊሕካ ኣይትዕልልን ኢኻ። ገጽ ሰብ ክትርኢ ትኽእልን ኢኻ። ንዕኡ ነታ ማንነት ናይ ቅድም ማንነትካ ብዘልዓልዋ መንገዲ ንስኻ ድማ ትሽቁረር፣ ትሓፍር ገለ። ማንነትኩም ክትኮርዑ ኣለኩም። ንስኹም ድማ ኣብ ኮመንት ኣቐምጡለይ። ማንነትካ ደይኩራዕ ማንነት እንድሕር ሃልዩ ኣቐምጡለይ። ኣብ ሰዓት ዝርኢ ዘለኹ ካብ ከምዚ ሕብረተሰብ፣ ካብ ከምዚ ኣይንምርዖ ኢና፣ ካብ ከምዚ ሽሙ ምጥቃስ ኣየድልየንን እዩ። ከምኡ ድብል ክርኢ ከለኹ ግን ኣበይ ዓድኻ፣ ካበይ ተወሊድካ፣ መን ኢኻ ገለ I don't know, to be honest ኣነ እስካብ ሕጂ ከምኡ ኣብ ከባቢ የለውን እንድዮም ኣለዉ። ሳምታይምስ ግን ሰባት ክረክብ ከለኹ ብፍላይ ኣብዛ ዓዲ ስራሕ ስኢና ብከምዚ እንዳኾነ እቲ ሰብ ኤርትራዊ ከዓ ከም ስለ ዘለውስ እናቱ ሕብረተሰብ ጥራሕ ዶ እቱ ደቂ ዓዱ ገለ እቶም ከምኡ ዓይነት ሰባት ዘለኹም ኦልሬዲ ተመሪዝኩም ጥራሕ ኢኹም ክብለኩም ዝደሊ ኣነ ክፈርሓሉ ኣይደልን እየ። እቶም ኣብ ከምኡ ዘይትኣምኑ ሰባት እንድሕር ኮንኩም ግን trust me, just keep going፣ ብኸምኡ ቀጽሉ። ኣየድልየኩምን እዩ። ካብ ከም ማንነት ምጥቃስ ገለ ኣይደልን እዩ። ሶ ብኸምኡ ትሓፍሩ እንድሕር ኮንኩም ድማ ካብ ከምዚ ሕብረተሰብ እሞ ምስ ከምዚኦም ሕብረተሰብ እናሰራሕኹ ዝተዋረደ ትብሉ፣ ጀስት ኩርዕሉ፣ ስርሑ ምስኦም፣ ስጋ ምስኦም ዘለዎም ስርሑ። ብሰብነቱ ደኣ እምበር ብማንነቱ ክተኽብሮ ከም ዘይብልካ፣ ክትፈትዎ ከም ዘይብልካ፣ ከምኡ ትኽክለኛ መሲልኩም ናብ ከምኡ ትኣትዉ እንድሕር ኣሊኹም ዝገባንኹም። ከም ሳልሳይ ጌርና ክሪኦ ዝሓሰብኩ ድማ ምናልባት don't get me wrong፣ ብፍላይ ደቂ ኣንስትዮ ሕልምኹም እንተዘይኮይኑ ንደቂ ኣንስትዮ ኣይትጉየዩ። ክተሓዙ ወይ ሰበይቲ ተሓዙ ገለ ገለ ኣይኮነን። ብኸምኡ ከይትወስዶ don't get me wrong ኢለኩም እየ። ኣብዚ ናተይ ጀነሬሽን ዝሪኦ ነገር እንድሕር ኣልዩ ኣብ ክንዲ ግዜኦም ላይፍ ምቕያር፣ ኣብ ገንዘብ ምስራሕ፣ ስራሓት ፈጢርካ ህይወትካ ምቕያር ኣብ ክንዲ ዝጎዩ ደድሕሪ ኣዋልድ ምጉያይ፣ ምስአን ግዜኻ ምሕላፍ፣ ጀስት ግዜኻ ሙሉእ ምስአን ምድውዋል፣ the same thing ዋላ እተን ኣዋልድ ማለት እዩ። ኣብ ክንዲ ንሕልምኽን ትነብራ ሲልክን ደድሕሪ ኣዋልድ ትኸዳ ኣዋልድ ድማ ክትህልዋ ትኽእላ ኢኻ። እንታይ ንምባል እቲ ናተይ ፖይንት ግን ነቲ ንሕና ደሊና ክንነብሮ ደሊና ዘለና ነገራት ንዑ ኣትሊስት ግማሽ ላይክ ፍርቂ መንገዲ ንዑ ከይጨበጥና ወይ ንሕልምና ክንነብር ከይጀመርና ግን ጀስት ደድሕሪ ኣዋልድ ጀስት ምስአን ቻት ምግባር ነዊሕ ግዜ ኣብ ክንዲ ብዛዕባ እቲ ድሕልና ክንሰርሖ ክንነብሮ ደሊና ዘለና ሪሰርች ጌርካ ብዛዕባ እሱ ምስራሕ፣ ብዛዕባ እሱ ምጽናዕ፣ ዘይጠቕመካ ሪሌሽንሽፕ ምእታው ትኣምኑሉ ተኾይንኩም it's okay። ኣነ ግን ዲኣምነሉ ነገር እንድሕር ኣልዩ ማለት ሕማቕ እዩ ማለት ኣይኮነን። ኣፍቃሪት ምሓዝ ጌጋ እዩ ማለት ኣይኮነን። ኣቐዲምኩም ግን ሕልምኹም ብፍላይ ከዓ መንእሰያት እንድሕር ኮንኩም ኣብ ሰዓት እዚ መንእሰያት እንድሕር ኮንና ሲ ክንገብሮ ዘለና እንታይ ከይፈራሕና ነገራት ምፍታን፣ ኣብቲ ክንገብሮ እንደሊ ነገራት ምግባር፣ ንዕኡ ነቲ ንሕና ክንነብረሉ እንደሊ ነገር ምንባር ደኣ እምበር ብዝተኻለኩም መጠን ሕልምኹም ኣቐዲምኩም ፈለ ግበሩ፣ ንሕልምኹም ንበሩ። ድሕሪኡ ኣዋልድ ክትሕዙ ትኽእሉ ኢኹም ወይ ከዓ ኣዋልድ ከተውፅኡ ትኽእሉ ኢኹም ወይ ከዓ ቻት ክትገብሩ ትኽእሉ ኢኹም። ዋላ 24 ሰዓት ምስአን ክትፀሓፉ ትኽእሉ ኢኹም። መጀመርያ ሕልምኹም ተኸተሉ፣ ድሕሪኡ ኣዋልድ ተኸተሉ። እዚ ናይ ዕዉታት ዋላ ናይቶም ሳክሰስፉል ንብሎም ሰባት ናቶም ስትራተጂ እዩ። እቲ ራብዓይ ድማ ከም መንእሰይ ማለት እዩ፣ ከም ወዲ ተባዕታይ ኣብ ኩሉ ንገብሮም ነገራት ዕዉታት ክንከውን ምሕሳብ ማለት ጌጋ እዩ። እቲ ነጋጥመና ስዕረት ክንኣምነሉ ኣለና። ንዕኡ ከመይ ጌርና ንቕይሮ ደኣ ኢና ክንሓስብ እምበር ከም ዘይተሰዓርና ጥራይ ኮይንና ኣክት ንገብር እንድሕር ኮይንና በቃ ኣይንዕረን ኢና፣ ሙሉእ ህይወትና ኢና ከምኡ ኢልና ንነብር። ኩሎም ሰባት ዕዉታት ሰባት ኣይከሰሩን ማለት ኣይኮነን። ንሕና ኣብ ሰዓት እዚ በዓል ቢል ጌትስ፣ ኢሎን ማስክ፣ ጃክ ማ ኩሎም ኢንተርፕረነራት ኣለዉ። ብዙሓት ናቶም ብዙሕ ግዜ ፖድካስት ይሰሚዐ ኣብ ደይተሰዓርሉ የለን፣ ኩሉ ነገር ተሳዒሮም እዮም። ከም ብሓዱሽ እዮም ተበጊሶም ተዓዊቶም። ዝኸሰርኮ ቢዝነስ ኣሎ፣ ናይ መወዳእታ ተስፋ ደቆረጽ ቢዝነስ ኣሎ። ኣነ ዝኸሰርኮ ስዕረት ምግጣም ማለት ኣብቲ ትገብሮ ዘለኻ ናይ መወዳእታ ዓለም ማለት ኣይኮነን። ናይ ምቕባል ተኽእሎና ወይ ከዓ ናይ ምቕባል ሞራል ክህልወና ኣለዎ። ስዕረት ኣይትፍርሑ፣ ተሰዓሩ። ከምቲ ዓወት ዘሎ ስዕረት ድማ ኣሎ። ሓምሳይ ድማ ደው ኢልኩም ዝጀመርኩሞ ፍቕሪ ክኸውን ይኽእል እዩ፣ ዝጀመርኩሞ ዝኾነ ቢዝነስ ሪሌሽንሽፕ ክኸውን ይኽእል እዩ። ደው ኢልኩም ምቕባል እንድሕር ኣብዮምኹም ወይ ከዓ ኣብያትኩም እታ ጓል 10 ግዜ ኣይትደውሉ። 10 ግዜ ምድዋል ማለት ንዓኻ ቫልዩ ከም ደይብልካ እዩ ዘምስል። እቲ ሰብ ተዘይተቐቢሉኩም ግደፍዎ። ኣነ ዝጥቀመሉ ስትራተጂ እንድሕር ኣልዩ is just secret። ደዊለሉ ክረኽቦ ኢለ ይድውለሉ ኣይቅበለንን እዩ። So ብፍላይ ኣብ ሶሻል ሚድያ ካብ ዝመጽእ ደዊለሉ ኣይቅበለንን እዩ። So መጀመርያ like I don't get him wrong፣ በቃ ብጌጋ ይርድኦምኒ፣ ግን እንታይ ድገብር እንታይ ኮይኑ ኣሎ ምናልባት ቢዚ ዶ ይኸውን ወይ ናይ ስድራ ታይም ዶ ይኸውን ወይ ዝኾነ ነገር ኣጋጢሞ ለይ ድብል ከይደወለለይ ሓዲሩ። ከመይ ዓይነት ሰብ ምዃንካ ይፈልጥ ወይ ከመይ ዓይነት ሰብ ምዃንካ ይፈልጥ። ቢዚ ድያ ወይ ቢዚ ይኮነትን ወይ እሱ ድማ ቢዚ ድዩ ቢዚ ይኮነን፣ ብስራሕ ክኾን ይኽእል ወይ ከዓ ብሪሌሽንሽፕ ክኾን ይኽእል እዩ። ከይተቐበሉኒ ሓዲሮም ቀንዮም ፖስት ኣብ ዝበልኩሉ ኣነ ፖስት ሶሻል ሚድያ ቪድዮ ክኾን ይኽእል እዩ ወይ ጽሑፋት ክኾን ይኽእል እዩ። እቲ ሰብ ነቲ ኣነ ዝጸሓፍክዎ ጽሑፍ ርእይዎ ወይ ከዓ ነዚ ኣነ ፖስት ዝበልክዎ ርእዮሞ ኣብ ናተይ 24 ሰዓት ወይ ከዓ ማይ ደይ ንብሎ ድሕር ርእዮሞ ብጌጋ ይርድኦምኒ። ጀሱ እንታይ ዳሎም እዞም ሰባት እዚኦም ክቕበሉኒ ኣይደለዩን ኣለዉ ንዓይ። ተዝደልዩ ነይሮም ሲ ቀንዮም ድዮም ገለስ ክድውለይ ይግባእ ነይሩ። እዞም ሰባት እዚኦም ክቕበሉኒ ኣይደለዩን፣ ምናልባት ንዓይ ጸሊኦምኒ ክኾኑ ይኽእሉ እዮም ኢለ ይሓስብ። So I have to accept፣ ተቐቢለዮ ካልእ መንገዲ ይገብር፣ ካልእ ህይወት ይገብር። ቢዚ ዝኾነ ሰብ ፍሉጥ እዩ። ተኻለኩም መጠን ደዊልኩም ምቕባል ኣበይኩም ወይ ከዓ ቆጺርኩሞ ምምጻእ ዶ ኣበይኩም ሰብ ወይ ሻሂ ከተስይዋ መሓዛኹም ደዊልኩምላ ወይ ቆጸራ ሒዝኩም ዝኾነ ነገር ረኺበ እሞኒ ቢዚ ኮይነስ ጽባሕ ዶ ንግበራ ወይ ከዓ ክድውለልካ ወይ ቴክስት ምግባር ወይ ደይምቕባል ደዊልኩም ዘይተቐበለኩም ሰብ ኢግኖር ግበርዎ በቃ። ሓምሳይ ነዚ ይመስል። ሻድሻይ ድማ ብዙሓት ሰባት ድማ ድገብርዎ በይንኻ ኮይንካ ምዕባይ ኣይትፍርሕዎ። ኣሚንኩምሉ ሓደ ሰብ ወይ ከዓ ደሓን ኢልኩም ኣማኺርኩሞ ሓሳብኩም ኣይድያኹም ኣካፊልኩሞ ምሳኹም ተዘይጀሚሩ ወይ ዘየጀምሮ ምኽንያት ተዘይነጊርኩም ንምንታይ ኣይነገረንን እሞኒ እዚ ናተይ ቢዝነስ ኣይከውን ኢልኩም ከይተቋርፅዎ በይንኹም ብምዃንኩም። እዚ ምስ ግዜ ዝተማሃርኩ እየ ኣነ። በይንኻ ዘይግበር ኮይኑ ከይስምዓኩም ፕሊዝ። ኩሉ ነገር በይንኻ ኩሎም ረኣይዎም ሪሰርች ግበሩ። ኣነ ብዝብለኩም ጥራይ ደይኮነስ ከይዱ ሪሰርች ግበሩ። ነፍሲ ወከፍ ሰብ ሳክሰስፉል ትብልዎ ሰብ ረኣይዎ መጀመርያ ክጅምር ከሎ በይኑ ኮይኑ እዩ ጀሚሩ። ምናልባት ዕድለኛ ዝኾነ ሰብ ክህሉ ይኽእል እዩ። ክልተ ሰለስተ ሃልዮሞ ወይ ካልኣይ ሃልይዎ መብዛሕትኡ ሰብ ግን እቲ ዝጅምሮ ዘሎ ኣይድያ በይኑ ኮይኑ እዩ ጀሚርዎ። በይኑ ኮይኑ ምስ ጀመሮ ድማ እሱ ራእይዎ ሕጂ ኣብ ምንታይ በፂሑ ኣሎ። ንስኹም ድማ በይንኻ ኮይንካ ምዕባይ ማለት ይግበር እዩ። ከምዚ ክብል ከለኹ በይንኻ ኮይንካ ምዕባይ ፅቡቕ እሞ በይንኹም ኮይንኩም ዕበይ ማለት ኣይኮነን። Don't get me wrong። እንታይ ዳሉ ምስ ሰብ ኮይንካ ምዕባይ ፅቡቕ እዩ። ምስ ሰብ ኮይንካ ምስራሕ፣ ምስ ካልኣይካ ኮይንካ ንዓኻ ድመፀልካ ኣይድያ ንዑ ደይ ክመፀሉ ይኽእል እዩ። ንዑ ድመፀሉ ኣይድያ ንዓኻ ደይ ክመፀልካ ይኽእል እዩ። ሶ ተመላሊእኻ ምዕባይ ፅቡቕ እዩ። ምስ ካልኣይካ ምዕባይ ኮይንካ ኢኻ ስጋብ መወዳእታ ድብፃሕ ኢለ ድኣምን ኣነ። ግን ብሰንኪ እቲ ናትኩም ኣይድያ ምስ ሰባት ምስምማዕ ብምዕባዮም ግን በይንኹም ምዃን ከየፍርሓኩም። እዛ ኣነ ዝጥቀመሉ እየ። ከምኡ ኢኻ ህይወት ትሓተካ ነገር ከዓ እንድሕር ኣለያ በይንኻ ኮይንካ ንኸይትዓቢ እንድሕር ፈሪሕኻ ኣቋሪፅካዮ መደባትካ ኣይትዓብን ኢኻ። ውድቀት ኣሎ ዶ? የስ ኣሎ። ዓወት ኣሎ ዶ? የስ ኣሎ። ንብዙሓት ሰባት ዝሰርሓሎም ስትራቴጂ ግን በይንኻ ኮይንካ ምዕባይ ከም ዘሎ ኣሚኖም እዮም ተበጊሶም። ናቶም ኣይድያ ሰብ ምቕባል ስለ ዝኣበዮም። ሰብ ዝተኻለኩም መጠን ኣብ ትገብርዎ ቢዝነስ ድዩ ገለ ድዩ ገለ ድዩ ገለ ዝደለኹሞ ትገብርዎ ነገር በይንኻ ኮይንካ ከም ዘዕቢ እመኑ። ድሕሪኡ ክትዓብዩ። ሻድሻይ ነዚ ይመስል ማለት እዩ። ሻብዓይ ድማ ናተይ ስትራቴጂ ወይ ከዓ ናተይ ኣካይዳ እዩ። እዚ ኩሉ ግዜ ኤክሰርሳይዝ ምግባር እዩ። ምናልባት ግዜ ደይ ክህሉ ይኽእል እዩ፣ ሕፅረት ግዜ ክህሉ ይኽእል እዩ፣ ወይ ደድሕሪ ገንዘብ ክንከይድ ግዜ ደይ ንረክብ ንኸውን ንኽእል ኢና፣ ወይ ንደክም ኣብ ስራሕ ገለ ማለት እዩ። ብዝተኻለኩም መጠን ግን ኩሉ ግዜ ጥዕና ኣገዳሲ ስለ ዝኾነ ኤክሰርሳይዝ ምግባር ኣገዳሲ እዩ። ጅም ከይድካ ምስራሕ ኣይኮነን፣ ብረት ምልዓል ኣይኮነን። ወክ ንባዕሉ ፅቡቕ እዩ። ወይ ኣብ ገዛኻ ኮይንካ ፑሽ ኣፕ ድዩ ገለ ሲት ኣፕ ድዩ ገለ ትሰርሕ። ኣብ ህይወት ሓደ ክንርድኦ ዘለና ኩሉ ግዜ ኣካላትና ደይንቀሳቐስ እንድሕር ኪኑ ቀስ እንዳበለ እዩ ዝኣርግ፣ ቀስ እንዳበለ እዩ ከዓ ዝቕየር። ሕጂ ብዝተኻለኩም መጠን ኣብ ህይወትኩም ኤክሰርሳይዝ ምግባር ኣገዳሲ እዩ። ኤክሰርሳይዝ ክትገብሩ ኣለኩም። ኩሉ ሰብ ዝጥቀመሉ እዩ ማለት እዩ። ብፍላይ ከዓ ንደቂ ተባዕትዮ ኩሉ ግዜ ኣብ ህይወትኩም ግበሩ ኤክሰርሳይዝ፣ ምንቅስቃስ ግበሩ፣ ጅም ስርሑ። 1 ሰዓት ድዩ ወይ ከዓ 2 ሰዓት ኣብ ጉዕዞይ ጅም ይሰርሕ እየ። ወይ ንጎ ድዩ ወይ ከዓ ናይ ምሸት ድሕሪ ስራሕ ድዩ ይሰርሕ እየ ጅም ማለት እዩ። ንስኹም ድማ ኣብ ህይወትኩም ጅም ክሰርሑ ኣለኩም ግድን እዩ። ከዓ ኤክሰርሳይዝ ነብስና እንዳኣረገ ስለ ዝኸይድ ሪፍሬሽ ክኸውን ስለ ዘለዎ ልክዕ ኮምፒውተር ድዩ ወይ ከዓ ላፕቶፕ ዲኻ ሪፍሬሽ ትገብራ ከምዚ ኣካላትና ድማ ጅም ብዝሰራሕናሉ ይመሓየሽ። ከምኡ ድማ ኣመጋግባኹም ተመሓየሹ። ማይ ትሰትዩ፣ ኩሉ ግዜ ሜዲቴት ትገብሩ ንጎ ንጎ ተሲኹም። ብዝተኻለኩም መጠን ኣብ ህይወትኩም ኤክሰርሳይዝ ግበሩ። እቲ ሻብዓይ ነዚ ይመስል። እቲ ሻምናይ ድማ ብዙሓት ሰባት ደለዉ ብዝተኻለኩም መጠን ምስ ሰባት ክትረዳድኡ ፈትኑ። ብዙሓት ሰባት ደጋጥም ነገር እንድሕር ሃልዩስ ገለገለ ሰባት ምስ ሰባት ምርዳእ ዘይክእሉ ሰባት ኣለዉ። ከምዚ ክብል ከለኹ ግን ምስ ሰባት ተረዳዲእኹም፣ ምስ ሰባት እናተረዳዳእኹም ከለኹም ነቲ ንስኹም ትኣምኑሉ ወይ ከዓ ነቲ ንስኹም ክትነብሩሉ ትደልዩ ሕልምኹም ንዕኡ ድዕንቁፅ ሰባት ክኾኑ የብሎምን። ሰብ ዘይተረዳዳእ እንድሕር ኮንካ ከዓ ዳርጋ የለኻን። ሰብ ምሳኻ ኣይቀርብን እዩ። ምናልባት ንግዚኡ ክቐርብ ይኽእል እዩ ስጋብ ድፈልጠካ። ምስ ግዜ ግን ፈሊጥካ ሕማቕ ሰብ ተኾንካ ክገድፈካ እዩ። ኩሉ ግዜ ሰብ ስለ ዝኾንካ ምስ ሰብ ክትነብር ስለ ዘለካ፣ ምስ ሰብ ክትነብር እንድሕር ኮንካ ድማ ምስ ሰብ ክትረዳዳእ ኣለካ። ንስኹም ድማ ብዝተኻለኩም መጠን ትራይ ምስ ሰባት ክትረዳድኡ ፈትኑ። ታሽዓይ ድማ ህይወትኩም ባዕልኹም ሓላፍነት ውሰዱላ። ሓደ ነገር ደንጉዩ ዝተረዳእኒ ነገር እንድሕር ሃልዩ ግን ኣብ ህይወትካ ስድራኻ ስጋብ ወዲ 20 ዓመት፣ ስጋብ ወዲ 25 ዓመት፣ ስጋብ እቲ ንዓኻ ይኸውን ድብልዎ ነገር ስጋብ ድገብሩልካ እዮም ናትካ ሓላፍነት ድወስዱ። ድሕሪኡ ግን ናትካ ሙሉእ ብሙሉእ ሓላፍነት ትወስድ ባዕልኻ ኢኻ። ትገብሮ ነገር ድማ ውድቀት ድዩ ዓወት ድዩ ዘጋጥመካ ናትካ ሓላፍነት እዩ፣ ባዕልኻ ኢኻ ትወስዶ። ዝኾነ ነገር ትጅምር ሰብ ኣይወስደልካን እዩ ሓላፍነትካ፣ መን ደኣሉ ባዕልኻ ኢኻ ትወስድ። ኣብ ህይወትካ ባዕልኻ ኢኻ ሓላፍነት ትወስድ። ናይ ህይወትኩም ባዕሉ ሓላፍነት ተዘይወሲድኩም ማንም ኣይወስደልኩም። ኩሉ ነገር ዘጋጥመና ኣብ ህይወትና ናትና ሓላፍነት እዩ። ብፍላይ ከዓ ካብኦም ምስ ተፈለና፣ ምስኦም ተሊና እኮ ደሓን እዩ። ካብኦም ምስ ተፈለኻ ግን ናትካ ሓላፍነት ባዕልኻ ኢኻ ትወፅኦ። ሰባት ክወስዱልኩም ሓላፍነት ኣይትፀበዩ፣ ባዕልኹም ውሰዱ። ኣብ ህይወትኩም ዘጋጥመኩም ነገር ድማ ይሕማቕ ይፀብቕ ባዕልኹም ውሰዱ። ኣብ ኩሉ፣ ኣብ ቢዝነስኩም ድዩ ዋላ ኣብ ሪሌሽንሽፕ ናትኩም ድዩ። 10ይ ናይ መወዳእታ እንድሕር ሃልዩ ድማ ኣብ ህይወትኩም ክትርስዕዎ ዘይብልኩም ብትኣምኑሉ ነገር ኣይትደራደሩ። ንኣብነት ብእምነት ክኸውን ይኽእል እዩ። በስኹም ትኣምንዎ ነገር ንዕኡ ድመፀኩም ነገር ኣይትደራደሩሉ። ንኽብርኹም ድመፅ ሰብ ሸለል ኢልኩም ኣይትሕለፍዎ። ንኻልእ ነገርኩም ክኸውን ይኽእል እዩ። ብዝተኻለኩም መጠን እቲ ኣብ ህይወትኩም ትኣምኑሉ ነገር ወይ ከዓ ነዚ ክነብር እየ ትብልሉ ነገር፣ ነዚ ነገር ሸለል ኢለ ክሓልፍ እየ ትብልዎ ነገር ክህልወኩም የብሉን። ሶ ብዝተኻለኩም መጠን ትኣምኑሉ ነገር ኣይትደራደሩ። 10ይ ነዚ ይመስል። ናይ ሎማዓንቲ ቪድዮ ነዚ ይመስል ማለት እዩ። ሶ ፕሊስ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ምሳኹም ዝፀናሕኩ ንሆሚ። Thank you so much. See you next video.